كما يتخونو نحجينا باهم كبلو غرب يزلخو نزي سرعنة ورحاو صقيا زملكتيو تقاتاتلو ورحاو صقياتكي نحنساب كقلطفو نحنساب دحيرو نحنساب تقلالا زي مصم زغون بزي قدس كندي ادميخي لومي از فيديو بزي حبريتا خطرخبلو سلازغونكي كساب موداتا صعبني مجمريا ግን ስሩዕ ወርሓዊ ጽግያ ዝበሃል ከመይ ማለት እዩ ክገልጽ እየ ስሩዕ ወርሓዊ ጽግያ ዝበሃል ካብ 21 ክሳብ 35 መዓልታ ዘሎ ግዜ ወርሓዊ ምዝመጽእ መድመይቲ ድማ ካብ 3 ክሳብ 7 ዘሎ መዓልታት ምጸንሕ እዩ በአንጻሩ ዝኾነ ወርሓዊ ጽግያት ካብ ዝመቐን ግዜ ዘሎ ወጻኢ ምዘጋጥም ኣዝዩ ብርቱዕ መድመይቲ ምዝገብር ዝነጥር ወይ እውን ንገለ ኣዋርሕ ከይመጽእ ምስተርፍ ዘይስሩዕ ወርሓዊ ጽግያ ተባሂሉ ይምደብ ኣብዚ ዝኾነ ጓልን ሰይቲ ክትፈልጦ ዘለዋ ኩሉ ዘይስሩዕ ወርሓዊ ጽግያት ሓደገኛ ከም ዘይኮነ እዩ ገሊኡ ግዜያውን ብቐሊሉ ክፍወስ ዝኽእልን እዩ ካብዚ ብምቕጻል እቶም ልሙዳት ጠንቅታት ዘይስሩዕነት ወርሓዊ ጽግያ ዝገብሩ ሓደ ብሓደ ክጠቕሶም ሰዓቡኒ ብቁፅሪ 1 ምዝንባል ሆርሞናት ኣብ ሰውነት እዩ ወርሓዊ ጽግያት ብጽልዋ ናይ ካብ ሓንጎልን ዘርንቋቑሑን ብዝነዙ ቀመማት ወይ ሆርሞናት ስርዓተ መፍረይ ንቡር መስርሕ የካይድ ከም ኣብነት ኦስትሮጅንን ፕሮጀስትሮንን ዝኣመሰሉ ሆርሞናት ምጥቃስ ይከኣል በዚ መሰረት ምዝንባል ናይዞም ሆርሞናት ዘይስሩዕነት ወርሓዊ ጽግያት ይፈጥር ንኣብነት ሓንቲ ጓል ኣንስተይቲ ሕማማት ጉርንጉሪት ፖሊሲስቲክ ኦቫሪ ሲንድሮም ምስትገብር ወርሓዊ ጽግያት ናታ ይዘናበል ብቁጥሪ 2 ጸቕጢ ስነ ኣእምሮ ምስትገብር ሓንቲ ጓል ኣንስተይቲ ምስትጭናቕ ብቐጻሊ ምስትሓርቕ ትበሳጮ ኣካላታ ኮርቲዞል ዝበሃል ቀመም ብብዝሒ ስለተዳሉ እዚ ሆርሞን እዚ ድማ ንስርዓተ መፍረ ሆርሞንስ ስለዝጸሉ ምዝንባል ወርሓዊ ጽግያት ይፍጠር ከም ኣብነት ኣብ ግዜ ፈተና ኣዝዩ ብርቱዕ ስራሕ ኣብ ግዜ ጸወታዊ ዝምድና ዝፍጠር ጭንቀት ሓዘን ብሓፈሻ ዝኾነ ወጥሪ ስነ ኣእምሮ ዝፈጥር ነገራት ብኸቢድ ምዝንባል ወርሓዊ ጽግያት ይፈጥር ምዃኑ ክትግንዘባ ይግባእ بقدر 3 قلطف ملوات ميزان سونت مزጋጥም እዚ ማለት ኣብ ሓጺር ግዜ ኩቱር ሙሳኽ ወይ ሙግዳል ሚዛን ሰውነት ክኸውን ከሎ ዘይስሩዕ ወርሓዊ ጽግያት ይገብር بقدر 4 ካብ መጠን ንላዕሊ ምንቅስቓስ ሰውነት ከምዚ ዓይነት ክስተት ኣብ ተንብርቱዕ ጉያ ጅም ዘካይዳ ደቂ ኣንስትዮ ዘይስሩዕ ወርሓዊ ጽግያት ይገብር ምዃኑ ክትፈልጣ ይግባእ بقدر 5 ጥንሲ ሓንቲ ጓል ኣንስተይቲ ኣብ ጸወታዊ ርክብ ብንጥፈት ትዋሳእ ምስተኸውን ብመጀመርያ ቅድሚ ዘይስሩዕ ወርሓዊ ጽግያት ምሕሳባ ጥንሲ ኣለዋ ይብላን ከተረጋግጽ ይግባእ ኣብ መወዳእታ መከላኸሊ ጥንሲ ሓንቲ ጓል ኣንስተይቲ መከላኸሊ ጥንሲ መድሃኒታት ትወስድ ምስተኸውን ወርሓዊ ጽግያት ዘይስሩዕ ክኸውን ይኽእል ምዃኑ ምግንዛብ የድሊ ምጅማር ወይ ምቁራጽ ወርሓዊ መከላኸሊ ጥንሲ ንግዝያዊ ወይ ገለ ኣዋርሕ ዘይስሩዕነት ወርሓዊ ጽግያት ይገብር እዚ ዝኾነሉ ድማ ምቕናስ ወይ ሙሳኽ ሆርሞን ኣብ ሰውነት ናይ ሓንቲ ጓል ኣንስተይቲ ክሳብ ዝወሃድ ግዜ ስለ ዝሓትት እዩ ብምቕጻል ሓንቲ ጓል ኣንስተይቲ ኣብ ከመይን ማእስን ኩነታት ዶክተር ክትውከስ ይግባኣ ብዝርዝር ክሕብር ወርሓዊ ጽግያት ንተኸታታሊ ልዕሊ 3 ወርሒ ምዘቋርጽ ንልዕሊ 7 መዓልቲ መድመይቲ ብተኸታታሊ ምዝቕጽል ኣብ ነፍሲ ወከፍ 1 ሰዓት ሞዴስ ምስትቕይር ብርቱዕ ናይ ጎሎ ቃንዛ ምዝህሉ ድሕሪ ሚኖፖዝ ዘሎ ግዜ መድመይቲ እንደገና ምዝርአ ንሚኖፖዝ ዝምልከት ስፍሕ ዝበለ ኣብ ቀጻሊ ቪድዮ ክሰርሕ ምዃነይ ኣቐዲመ ይሕብረኩም ኣብ መወዳእታ ሓንቲ ጓል ኣንስተይቲ ዘይስሩዕ ወርሓዊ ጽግያት ኣብ ዘጋጥማ እዞም ዝስዕቡ ክትገብር ኣለዋ ወጥሪ ስነ ኣእምሮ ምቁጽጻር እዚ ማለት ጭንቀትን ወጥርን ንምቁጽጻር ብዝተኻለ መጠን ፍኹስ ዝበለ ምንቅስቓስ 20 ደቂቕ ንመዓልቲ ኣብ ሰሙን ድማ 5 ግዜ ዮጋን ካልእን ክትገብር ኣለዋ ዝተመጣጠነ ምግብታት ብፍላይ ፕሮቲንስ ኣሕምልቲ ፍሩታታት ብብዝሒ ሓጺን ምንጭታት ዝኾኑ ምግብታት ከተዘውትርን በአንጻሩ ድማ ዝተመስርሑ ምግብታትን ሽኮርን ብዝተኻለ መጠን ከተወግድ ይግባኣ እኩል ሰዓታት ድቃስ 8 ሰዓት ንመዓልቲ ክድቅስ ኣለዋ በዞም ኣብ ላዕሊ ዝተቐስኩም መንገድታት ምዘይ ማዕራረ ሓኪም ምውካስ የድሊ ኣብ መወዳእታ ዘይስሩዕነት ወርሓዊ ጽግያት ብብዝሒ ዝረአ ክስተት እኳ እንተኾነ ብመሰረት ኣብ ላዕሊ ዝሓበርኩኹን ዝኾነ ጸገም ዝህሉ ሸለል ዝበሃል ከም ዘይኮነ ምፍላጥ የድልና በልኩ ክፋነወኩም እዚ ቪድዮ ሓጋዚ ኮይኑ እንተረኺብኩሞ ናብ ካልኦት ከም ዝባጻሕ ግበሩ ንቐጻሊ ጥዕናዊ ሓበሬታ ንምክትታል ድማ ሰዓቡኒ ተሰናዩ